መጀመርታ ጽልኢ ክርድኣካ ኣለዎ። ፍቕሪ ክርድኣካ ተኾይኑ እንታይ ክርድኣካ ኣለዎ? ጽልኢ ክርድኣካ ኣለዎ። ምኽንያቱ ስለዚ እዩ እቲ ጸሓፊ ናይ ሮሜ ክዛረብ ከሎ፣ ገና ጸላእቱ እንከለና ኣምላኽ ብሞት ወዱ ገይሩ እንታይ ገበረና ዝብለና ዘሎ? ተዓረቐና። እቲ ቃል ኩሉ ሻዕ ክንሪኦ እንከለና፣ መቸም ጽልኢ ዝበሃል ንክርስቶስ ወይ ንኣምላኽ ጸላእቱ መን እዮም እንተንበሃል፣ ምናልባት እቶም ዝሸንከርዎ ዶ መሰለና ይኸውን? ምናልባት እቶም ኣሕሊፎም ዝሃብዎ ፈሪሳውያን ዶ ይመስለና ይኸውን? ምናልባት ሂትለር ዶ ይመስለና ይኸውን? ምናልባት ኣዝዮም ጨካናት መራሕቲ ናይዛ ዓለም እዚኣ ዶ ይመስሉና ይኾኑ ጸላእቲ ናይ ኣምላኽ? መጽሓፍ ቅዱስ ክዛረብ ከሎ ግን ከምኡ ኣይኮነን ዝብለና ማለት እዩ። የሱስ ክርስቶስ ጎይታ እዩ። እስከ ናብቲ ናይ መጀመርታ ምዕራፍ ኩልና እኮ ተላሊናዮ ንኸውን እናብል፣ መጀመርታ መጽሓፍ ዘፍጥረት ምዕራፍ 3 ካብ ጥቕሲ 6 ከይድና ምስ ርኢ ከምዚ ዝብል ጽሑፍ ንረክብ ማለት እዩ። እታ ሰበይቲ ድማ እታ ኦም ምብልዓ ጥዕምቲ፣ ኣዒንቲ ኸኣ ትኸፍት፣ ኣሚን፣ ጽብቕቲ፣ ጥበብ ምብሃብ እውን እተብህግ ኦም ምዃና ርእያ፣ ካብ ፍሬኣ ወሲዳ በልዐት። ምስኣ ኸኣ ንሰብኣያ ሃበቶ። ንሱ እውን እንታይ ገበረ? በልዐ። ሽዑ ኣዒንቲ ክልቲኦም እንታይ ኮና? ተኸፍታ። ጥራዮም ምዃኖም ድማ ፈለጡ። ቆጽሊ በለስ ኣላጊቦም ከኣ እንታይ ገበሩ? ተዓጥቁ። ምድሪ ምስ ወልወለ ድማ ድምጺ እግዚኣብሔር ኣምላኽ ኣብ ገነት ክመላለስ ሰምዑ። ኣዳምን ሰበይቱን ከኣ ካብ ገጽ እግዚኣብሔር ኣምላኽ ኣብ ማእከል ኣእዋም ገነት ተሓብኡ። እግዚኣብሔር ኣምላኽ ድማ ንኣዳም ጸዊዑ፣ "ኣበይ ኣሎኻ?" በሎ ይብለና እቲ ቃል። ኣሜን? ኣሜን ዶ? እወ፣ ጽልኢ ክብል ከሎ መቸም ኣብዚ ጽሑፍ እዚ ከም ንሪኦ ዘለና፣ ካብታ ኦም ከም ዝበልዐ ኣዳም ምስ ሰበይቱ፣ ካብ ኣምላኽ ከም ዝተፈለዩን ኢና ንርኢ። ሰለስቲኡ ዳይመንሽን ናይ ሰብ ድማ ክህሰ ከሎ ንርኢ። መንፈሱ ክመውት ከሎ ንርኢ። ስግኡ ሓጢኣታዊ ባህሪ ክሕዝ ከሎ ንርኢ። ነፍሱ ድማ ጽልኢ ኣምላኽ ክትከውን ከላ ንርኢ። ቆሎሴ ምዕራፍ 1 ጥቕሲ 21 ክዛረብ ከሎ፣ ብሓሳብኩምን ክፉእ ግብርኹምን እንታይ ዝነበርኩም? ጸላእቲ ኣምላኽ ዝነበርኩም። ስለዚ እቲ ጽልኢ ዝብል ሓሳብ ኣማዕዲና ንሪኦ ነቶም ፈሪሳውያን ወይ ድማ ነቶም ንክርስቶስ ዝሸንከሩ ጥራይ ዘይኮነ፣ ንኹሉ ኣንጻር ሓሳብ ኣምላኽ ዘይከይድ ወይ ኣላይን ዘይገብር ምስ ናይ ኣምላኽ ሓሳብ ዝሓዘለ ምዃኑ ምርዳእ የገድሰና ማለት እዩ። ኣሜን ዶ? ኣብዚ ጽሑፍ እዚ ከም ንሪኦ ዘለና፣ the moment ምስ ሓጥኡ ንኣምላኽ ብጌጋ ክርድእዎ ከለዉ ኢና ንሪኦም። ትማል ትማል እቲ እሱ ንምድሪ ኮስኲሱ ብኹሉ ነገራት ኣዳልዩ ዘቐመጦም ኣምላኽ፣ ኣብዚ ፖይንት እዚ ግን ከም ጸላኢኦም ክሓስብዎን ኣብ ማእከል ኦም ገነት ከኣ ክሕብኡን ኢና ንሪኦም ዘለና። እንታይ ማለት እዩ ተዳ ኢልኩምኒ? ንኣምላኽ ከም ጸላኢኦም ክርእይዎ ጀሚሮም። ጌጋ ዝኾነ ፍልጠት ረኺቦም። ምኽንያቱ ኣዒንቶም ተኸፍታ ዝብል ጽሑፍ ኣሎ። ናብ ካልእ ዳይመንሽን ኣምላኽ ዘይሃቦም ፍልጠት ክፈልጡ ጀሚሮም። ፎርቢደን ኖውሌጅ፣ ክፍለጥ ዘይግብኦ ፍልጠት ኣሎ። ኣምላኽ ክንፈልጦ ዘይደልየና ፍልጠት ኣሎ። ንዕኡ ምፍላጥ ድማ ጸላኢ ኣምላኽ ገይሩ ከቑመካ ይኽእል እዩ። የሱስ ክርስቶስ ጎይታ እዩ። ንኣብነት ክሓተኩም፣ እታ መጀመርታ ጥንሲ ዝሰደደት ጓል ኣንስተይትስ ካበይ ረኺባቶ ትብልዎ እቲ ፍልጠታ? ካበይ ኣምጺኣቶ? ምስ ሓሳብ ኣምላኽ ከ ይሰማማዕ ዶ? ምናልባት ንኣምላኽ ዝኾነ ስለ ዘይተጻረፈቶ፣ ዝኾነ ስለ ዘይበለቶ፣ ምስ ኣምላኽ ዘላ ክመስላ ይኽእል እዩ። ግን ድሮ ኣተሓሳስባኣ ኣንጻር ኣምላኽ እንታይ ገይርዋ ኣሎ? ኣቑምዋ ኣሎ። ጃጅመንት ናትና፣ ፍርድታትና ክቐንዑ ኣይክእሉን እዮም። ዝንቡዕ ዝኾነ ኣተሓሳስባ፣ ዝንቡዕ ዝኾነ ኣብ ኣሕዋትካ፣ ኣብ ኣምላኽ ዘለካ ኣረኣእያ ኮምፕሊትሊ ዳይቨርት ክኸውን ከሎ ትሪኦ። እዚ ፍልጠት እዚ እዩ ሕጂ እምበኣርከስ ናብዚ ዳይመንሽን እዚ ክርእዩ ዝጀመሩ። እቶም መጀመርታ ግዜ ፈንጂ ምሂዞም ንሰባት ከጥፍኡ ዝሓሰቡ ካበይ ኣምጺኦሞ ትብልዎ እቲ ፍልጠቶም? ካብ ኣምላኽ? የሱስ ክርስቶስ ጎይታ እዩ። ስለዚ ጸላኢ ኣምላኽ ማለት ኤክስትሪምስ እየ ዝዛረብ ዘለኹ። ሲምፕል ነገራት ዝመስሉ እውን ምስ ሓሳብ ኣምላኽ ዘይቋረኑ ኩሉ ሻዕ ጸላኢ ኣምላኽ ክገብረካ ብግዲ እዩ ማለት እዩ። ምኽንያቱ ብኽፉእ ሓሳብኩምን ክፉእ ግብርኹምን እንታይ ዝነበርኩም? ጸላእቲ ኣምላኽ ዝነበርኩም ዝብል ጽሑፍ ኣማዕዲና ደይኮና ንሪኦ፣ ኣቕሪብና ክንሪኦ ስለ ዝደለኹ እየ ነዚ ሓሳብ እዚ ዝህብ ዘለኹ። ኩሉ ሻዕ ንኣምላኽ ነሐጉስ ዘለና ክመስለና ይኽእል እዩ። ወይ እውን ምስ ኣምላኽ ዝኾነ ነገር ዘይንገብር ዘለና ክመስለና ይኽእል እዩ። ግን ምስ ሓውኻ ምስሕሓብ ከማን it matters ማለት እዩ። የሱስ ክርስቶስ ጎይታ እዩ። ስለዚ እዩ እቲ ቃል ክዛረብ ከሎ ኣዒንቲ ክልቲኦም እንታይ ኮና? ተኸፍታ። ንኣተሓሳስብኦም ሽዑ ኢንስታንትሊ ንኣምላኽ ከምቲ ዝፈልጥዎ ደይኮነስ ብኻልእ ዓይኒ ክርእይዎ ጀሚሮም ማለት እዩ። ንኣምላኽ ነቲ ኣብ ኩሉ ዝርከብሲ ኣብ መንጎ ኣእዋም ናይ ገነትሲ ክሕብእዎ ፈቲኖም። ካብ ኣምላኽ ክትሕባእ ትኽእል ዲኻ? ትኽእል ዲኻ? ግን ይመስለና እዩ። ምናልባት ዝኾነ እንድሕር ኮሪኻ ገለ እውን ካብ ቤት ኣምላኽ ትጠፍእ ኢኻ። ትሕባእ ደለኻ ስለ ዝመስለካ እዩ ማለት እዩ። ግን ከምኡ ይኮነን። ስለዚ እቲ ጽልኢ ኩኒ እዩ ዝኸይድ ማለት እዩ። ግን ኣብዚ ጽሑፍ እዚ ከም ንሪኦ ዋላ እኳ ዝንቡዕ ፍልጠት የምጽኡ፣ ዋላ እኳ ዝንቡዕ ኣረዳድኣ ንኣምላኽ ይረድእዎ እምበር እንታይ እዩ ድብለና እቲ ጽሑፍ? ኣምላኽ ድማ ኣዳም ኣዳም ኣበይ ኣሎኻ ክብሎ ከሎ ኢና ንርኢ ዘለና ማለት እዩ። ማለት ዋላ እኳ እንተበደለ፣ ዋላ እኳ ጽልኢ እንተኾነ ምስ ኣምላኽ፣ ኣምላኽ ግና ክፈርዶ ከሎ ደይኮና ንርእስ እንታይ ክገብሮ ከሎ ኢና ንርኢ ዘለና? ክደልዮ ክወጽእ ከሎ ኢና ንርኢ ዘለና ማለት እዩ። እስከ ዝተረድኦ ተልዩ ኣሜን ዶ? ኣሜን ዶ? ኣዳም ኣዳም ኣበይ ኣለኻ? ክሕድሰካ ይደሊ ኣለኹ፣ ክዕርየካ ይደሊ ኣለኹ። ካብቲ ዝጠፋእካሉ እንታይ ክገብረካ ይደሊ ኣለኹ? ክመልሰካ ይደሊ ኣለኹ። ኣነ ከምቲ ትብሎ ዘለኻ ዘይኮንኩስ ከምቲ ትብሎ ዝነበርካ እየ። ምኽንያቱ ትማል ዝፈልጦ ዝነበረ ኣዳም ንኣምላኽ ከምቲ ኣብዚ እዋን እዚ ዝፈልጦ ዘሎ ኣይኮነን። እዚ ሪስቶር ክገብሮ ክደሊ ከሎ ኢና ንርኢ። ሪስቶር ክገብሮ ክደሊ ከሎ ኢና ንርኢ ማለት እዩ። መብዛሕትኡ ኣብ ቤት ኣምላኽ እንድሕር ርኢና መብዛሕትኡ ቀልጢፍና ኢና ናብ ጃጅመንት ንኸይድ። የት ኣምላኽ ግን ከምቲ ንሕና ጃጅ ንገብሮ ኣይኮነን ጃጅ ዝገብር። የሱስ ክርስቶስ ጎይታ። ኣሜን ዶ? ሂትለር ሲ ወዲ 4 ዓመት ከሎ ይበሃል ኣብ ቀላይ ኣብ ሪቨር እንዳኸዱ ከለውስ ጥሒሉ ይበሃል። ፓስተር ጆን ዝበሃል ከኣ ብኢዱ ስሒቡስ ኣውፂዎ ይበሃል። ኣምላኽ ድዩ ድሒንዎ ዋላ ሰይጣን? ኩሉ ግዜ እቲ ንፈርዶ ፍርዲ እንተ ደኣ ኣንጻርና ተላዒሎም ኢልና ንሓስብ ኣለና፣ ዋላ እኳ ንሰናይና እናሓሰቡ እንከለዉ ማለት እዩ። ኢንስታንት ዝመጽእ ኣብ ውሽጥና እንታይ እዩ ተዳኢልኩም ፍርዲ እዩ። ወይ ሰባት ናብ ዝኾነ ነገር ሕማቕ ምዒድካዮም ምዒድካዮም እንድሕር ወዲቖም ኢለዮ እንዴ ኢና ንብል። ኣምላኽ ግን ኢልዎ እኮ ኢና ኣዳም፣ ግን ኢለዮ እንዴ ኣይበለን። እንታይ ክገብር ከሎ ኢና ንርኢ? ክደልዮ ክኸይድ ከሎ ኢና ንርኢ ማለት እዩ። የሱስ ክርስቶስ ጎይታ እዩ። ስለዚ ኣምላኽ ከምቲ ናትና ኣረኣእያ ኣይኮነን ዝርኢ። ካብ ንዒንቲ ኣምላኽ ክንርኢ ምስ ንጅምር ግና ጥዑይ ዝኾነ ጃጅመንት፣ ጥዑይ ዝኾነ ፍርዲ ከነመሓላልፍ ይረድኣና እዩ። ሓቂ እንዴ? ሚልዮናት ኣህዛብ እኮ እዩ፣ ብፍላይ ኣይሁዳውያን ኣጥፊኡ ሂትለር፣ እቶም ጽውዓት ናይ ኣምላኽ። ግን ግዜ ክወሃቦ ከሎ ንርኢ ማለት እዩ። ምናልባት ከምቲ ጴጥሮስ ኢልዎ ዘሎ ኣምላኽ ዝድንጉ ይመስለና ይኸውን፣ ግን ኣምላኽ እንታይ ኣይገብርን እዩ? ኣይድንጉን እዩ። ኣሜን ዶ? ከምቲ ብዙሓት ዝድንጉ ዝመስሎም ኢለልና ኣሎ ቃል ኣምላኽ፣ ሓቂ? ደንጉዩ ግን ኣይብልን እየ ኣነ። እንታይ ደኣ? እቲ ኣነ ዝሪኦ ዘለኹ ንኣምላኽ ዝሪኦ ዘሎ ናብ ሂትለር ምናልባት እንታይ ክኸውን ይኽእል እዩ? ክፈላለ ይኽእል እዩ። ንሕና ግን quickly to judge ንኸውን ማለት እዩ። ቀልጢፍካ ፍርዲ ተመሓላልፍ። ኣብ ዝኾነ ጭካነ ክትርኢ ከለኻ፣ ትዕግስቲ ክትርኢ፣ I mean፣ ብዙሕ ክፉእ ነገር ክትርኢ፣ ብዙሕ ቻለንጅስ ክመጽእ ከሎ ቀልጢፍና quickly judge ክንገብር ንደሊ ማለት እዩ። ኣሜን ዶ? ካብ ከምኡ ኣምላኽ ይባልሃና። ኣሜን። ያ፣ እዚ ኸኣ ናይ ምንታይ ውጽኢት እዩ ተዳኢልኩምኒ? ሮንግ ኣንደርስታንዲንግ ኣብ ኣምላኽ እዩ ማለት እዩ። ምኽንያቱ ሓሳብና ካብ ፍልጠትና እዩ ዝመጽእ፣ ሓቀይ? ሓሳብና ካብ ፍልጠትና ስለ ዝመጽእ፣ the moment እቲ ፈሊጥናዮ ዘለና ጌጋ ፍልጠት እንድሕር ኮይኑ፣ ወይ ከዓ ካብ ካልእ ዓለም ዝመጸ ፍልጠት እንድሕር ኮይኑ፣ ግድን እዩ ሓሳብና ኩሉ እንታይ ክኸውን? ዝንቡዕ ክኸውን ማለት እዩ። ከም ውጽኢት ሓሳብካ ኸኣ ሰብ ከምቲ ዝሓስቦ ስለ ዝነብር ክትነብር ትጅምር ማለት እዩ። ቀጺሉ እንታይ ኢሉ? ብኽፉእ ግብርኹምን ኢሉ ኣሎ፣ ሓቀይ? ስለዚ ክፉእ ግብሪ ክወልድ ይጅምር ማለት እዩ። ንቃኤልሲ መን እዩ ምሂርዎ ሰብ ተጨፍጭፉስ ከም ድመውት? መን ነጊርዎ ክኸውን ይኽእል? ቅድሚኡ ዝሞተ ኣሎ ድዩ ኣብ መጽሓፍ ቅዱስ? ሓቀይ? ንርኢ ዲና? ሞት ኣይንርእን ኢና ወይ ገለ ኣይንርእን ኢና። ካበየናይ ዓለም ይምጽእዎ ማለት እዩ? ካብቲ ጻዕዳ ተዘይኮይና ክትጸሊም እዩ፣ ሓቀይ እንደ? የሱስ ክርስቶስ ጎይታ እዩ። ኣሜን ዶ? ኲክሊ ብሰንኪ ኣተሓሳስብኡ ኣንጻር ኣምላኽ ክኸውን ከሎ፣ ነቲ ንመስዋእቲ ኣምላኽ ዘሐጉስ ኣቤል ድማ እንታይ ክገብር ከሎ ንሪኦ? ክቐትሎ ከሎ ንሪኦ ማለት እዩ። ስለዚ ንሓሳብ ንኣምላኽ ጸላኢ እዩ ዝገብሮ ዝሰቕሎ ጥራይ ዘይኮነ፣ ዋላ እውን በተሓሳስባኻ ኣንጻር ዕላማ ኣምላኽ ጥራይ ትሓስብ እንድሕር ኮንካ፣ ነቲ ኣንጻር ዕላማ ኣምላኽ ዝኸይድ፣ ወይ ነቲ ዕዮ ኣምላኽ ዘቃላጥፍ ትዕንቅፍ እንድሕር ኮንካ፣ ንስኻ እንታይ ኢኻ? ከምቲ ሃዋርያ ጳውሎስ ኢልዎ ደሎ፣ ወዲ ዲያብሎስ ዝበሎ፣ ወዲ ዲያብሎስ ትኸውን ኣለኻ ማለት እዩ። ጎይታ የሱስ እውን ኣብ ብዙሕ ሻዕ ከምኡ ኢልዎም ኣሎ፣ ኣብ ምዕራፍ 8 ወንጌል ዮሃንስ ሓቀ፣ ንስኹምሲ ካብ ኣቦሃም ኣብርሃም ዘይኮንኩምሲ፣ የሱስ ክርስቶስ ጎይታ እዩ። ስለዚ እምበኣርከስ ከም ቆሎሴ ምዕራፍ 1:21 ዝበለና ብሓሳብኩምን ብኽፉእ ግብርኹምን ጸላእቲ ኣምላኽ ዝነበርኩም። ስለዚ ነዚ እዩ ናይ ሮሜ ጸሓፊ ድማ ክዛረብ ከሎ፣ ገና ጸላእቱ ከለናሲ ኣምላኽ ብሞት ወዱ ገይሩ እንታይ ገበረና ዝብለና ዘሎ? ተዓረቐና። ንርእሱ እቲ እዩ ዝዛረብ ዘሎ ጳውሎስ። ንርእሱ እቲ እዩ እንድሕር ተዛሪቡ ንርእስና እቲ እውን እዩ እንታይ ዝገብር ዘሎ? ዝዛረብ ዘሎ። ኣምላኽ ግን ምስዚ ኩሉ ነገራት እዚ፣ ምስዚ ኩሉ ክፉእ ሓሳብ እዚ እንታይ ክገብረና ከሎ ኢና ንርኢ ማለት እዩ? ክደልየና። ኣሜን ዶ? ኣሜን ዶ? ከፍቅረና ከሎ ኢና ንርኢ። ክፈትወና ከሎ ኢና ንርኢ። ብዘሎ ግዚኡ፣ ብዘሎ ነገራቱ ከማቕለና ከሎ ኢና ንርኢ። ከምኡ ደይኮነን ንየሱስ ካብ ሰማይ ናብ ምድሪ ዘምጾ? ከምኡ ዘይኮነን? የስ። እዚ ነገር እዚ እንተ ደኣ ተረዲእካ፣ እዚ ነገር እዚ በቲ ልክዕ መልክዑ እንተ ተረዲእካ ግን ዘይትነቓነቕ ክርስትያን፣ ክሳዕ ምልኣት ኣምላኽ ኢልዎ ከም ዘሎ ኣብ ኤፌሶን ዝመላእኻ ኢኻ ማለት እዩ። ዳዊት እዚ ሓቂ እዚ ተረዲእዎ እዩ ጽቡቅ ገይሩ። ጳውሎስ እዚ ሓቂ እዚ ተረዲእዎ እዩ። ካብ ጽሑፋቶም ብምውሳድ ብዙሓት ናይ ኣምላኽ ሰባት ተረዲኦም ክኾኑ ይኽእሉ እዮም። ጎይታ የሱስ ከኣ ብዓብዩ ኩልኹም ክትገድፉኒ ኢኹም ኢሉ። በይነይ ክኸውን እየ፣ ግና ከኣስ በይነይ ኣይኮንኩን፣ መን ኣሎ ምሳይ? የስ። ክሳዕ ክንድኡ ኮንፊደንስ ክገብር ዝገበሮ እንተ ደኣ ኢልኩምኒ፣ እታ ኣምላኽ ንዕኡ ዘላቶ ፍቕሪ እንታይ ከም ዘይትገብር ስለ ዝፈለጠ እዩ፣ ከም ዘይትጽንቀቕ፣ ከም ዘይትውዳእ፣ ከም ዘይተቋርጽ ስለ ዝፈለጠ እዩ ማለት እዩ። ዳዊት እንድሕር ርኢኹሞ መዝሙር 139፣ መዝሙር 139፣ ካብ ጥቕሲ 7 ከምዚ ኢሉ ኣሎ። መብዛሕትኡ ምስ ህላውነት ኣምላኽ ኢና ነተኣሳስሮ። ካብ መንፈስካ ናበይ ክኸይድ እየ? ካብ ገጽካ ኸ ናበይ ክሃድም እየ? ንሰማይ እንተ ደየብኩ ንስኻ ኣብኡ ኣለኻ፣ መንጸፈይ ኣብ ሲኦል እንተንጸፍኩ እንሆ ንስኻ ኣብኡ ኢኻ። ኣኽናፍ ወጋሕታ ወሲደ ኣብ ወሰን ባሕሪ እንተ ተቐመጥኩስ፣ ንስኻ እንታይ ኢሉ ኣሎ? የስ፣ ንስኻ እውን ኣብኡ ኢኻ ክብል ከሎ ንርኢ። ብዛዕባ ህላውነት ኣምላኽ እኮ ገለ ክፋሉ ዝዛረብ እንተኾነ፣ ዳዊት ግን ብዛዕባ ህላውነት ኣምላኽ ኣይኮነን ክትንክፍ ደልዩ ዘሎ። ቅጽል ኣቢላ እታ ጥቕሲ እንታይ ኢሉ ኣሎ? ኣብኡ ኸኣ ኢድካ ክትመርሓኒ፣ የማነይቲ ኢድካ እውን እንታይ ክትገብረኒ? ክትሕዘኒ እያ። የሱስ ክርስቶስ ጎይታ እዩ። ዳዊት በጺሕዎ ዘሎ ናይ ዝምድና፣ ናይ ሪሌሽንሺፕ ምስ ኣምላኽ ኣብዚ ልዑል ደረጃ እዩ። መቸም ዝምድናታት ምስ ኣምላኽ እንታይ ኣለዎ? ደረጃታት ኣለዎ። ሓቀይ? ገለ ሰንበት ኣይመጽእን እዩ። እንታይ ኾንካ ተልካዮ ድቃስ ጸቒጥኒ ይብለካ። ኣብቲ ሎወር ናይ ምስ ኣምላኽ ዘለዎ ዝምድና እንታይ ኣይኮነን ዘሎ ማለት እዩ? ጋና ኣይዓበየን ዘሎ ማለት እዩ። እዚ ዓይነት ክርስትያን እዚ እንታይ እዩ ተዳኢልኩምኒ? ንፍቕሪ ብኸመይ እዩ ዝገልጻ እንተ ዳኢልኩምኒ? ብትራንዛክሽን እዩ ዝገልጻ። ክጽሊ ክምለሰሉ፣ ክጽሊ ክምለሰሉ፣ ክጽሊ ክምለሰሉ እዩ ዝደሊ ማለት እዩ። ከምዚ ናይ ኣደን ህፃንን እዩ። እንተ ደኣ ጥቢባቶ ይፈትዋ፣ እንድሕር ክልእ ኣቢላቶ ፍሕጨራ ይጅምር ማለት እዩ። እቲ ዝምድና ሲ እንታይ እዩ ማለት እዩ? ትራንዛክሽን እዩ። ኣዝ ሎንግ ኣዝ ዝተዋህበ እንታይ እዩ? ኣፍቃሪ እዩ። ኣዝ ሎንግ ኣዝ ዝተኸልአ ኸዓ እንታይ እዩ ማለት እዩ? ጸላኢ ዝቕየር ማለት እዩ። እዚ ኣብ ዝኾነ ናይ መንፈሳውያን ህፃናት ንሪኦ እዩ። ብዛዕባ ፍቕሪ ምስ ዝለዓል እውን መብዛሕትኡ ግዜ ንሓደሽቲ ክርስትያናት ዝወሃብ ፖይንት ጥራይ ኢና ንገብሮ። የት ኣገልግሎቶም ክፍጽሙ ዝገበሮም በዓል ጳውሎስ፣ ኣገልግሎቶም ክፍጽሙ ዝገበሮም በዓል ዳዊት እንታይ እዩ ተዳ ኢልና፣ እቲ ኣብ ኣምላኽ ዝነበሮም ፍቕሪ፣ እቲ ኣምላኽ ንዕኦም ዝነበሮ ፍቕሪ ካብ ምርዳእ ዝተላዕለ ኣዝዮም ዘይነቓነቑ ካብ ምዃኖም ዝተላዕለ እዩ። ከምዚ ንሪኦ ዘለና ዳዊት ዋላ ኣብ ወሰን ባሕሪ እንተተቐመጥኩ፣ ኣብ ጽሙይ ቦታ፣ ሰብ ኣብ ዘይርእየኒ፣ ካብ ኩሉ ዝተገለለ፣ ንስኻ ግን ኣብኡ ምሳይ ኢኻ። ሃሌሉያ። የስ፣ ኣብ ሲኦል እኮ መንጸፈይ እንተንጸፍኩ፣ ንስኻ ኣብኡ ኢኻ። ክምሽምሽ ኣይትሓድገንን ኢኻ። ክመውት ኣይትሓድገንን ኢኻ። ጎይታ የሱስ ምሽ ከምኡ ኢልዎ ኣሎ። ባርያኻ ጥፍኣት ክርእስ እንታይ ትገብሮን ኢኻ? ኣይትገድፎን ኢኻ። ክሳዕ ክንድኡ ኮንፊደንስ ነይርዎ ዳዊት። እቲ በጺሕዎ ዝነበረ ዝምድና ናይ እንካን ሃባን ዘይኮነ፣ ኢድ ኣምላኽ ጽቡቕ ገይሩ እንታይ ዝገበረ እዩ ማለት እዩ? ዝረኣየ እዩ። ኣሜን ዶ? ኣሜን። የስ። እዚ ዓይነት ፍልጠት እዚ እዩ ኸዓ ንሓደ ሰብ ካብ ንእስና ናብ ምንታይ ዘሳግሮ? ናብ ብጽሕና ዘሳግሮ። እዚ ፍልጠት እዚ ኣብ ኣምላኽ ዘለዎን ኣምላኽ ከኣ ኣብኡ ዘለዎን ኣረኣእያ በቲ ልክዕ ኣጠማምታ ክጥምት ምስ ዝጅምር ጥራይ እዩ ሓደ ክርስትያን ብገጽ ርእ ክኸይድ ዘይክእል። ሰንበት ማይ እንተሃሪማ ክንደይ ካባና ይመጹ? ሸበጦም እናተበተኾም ከ ክንደይ ይመጹ? የሱስ ክርስቶስ ጎይታ እዩ። ለቨል ስለ ዝፈላለዩ፣ እቲ ኣምላኽ ኣብኦም ዘለዎ ፍቕሪ። I'm not saying ንዳዊት ኣምላኽ ሓለፋ ኩልኹም ኣብዚ ዘለኹም የፍቅሮ ኣይኮንኩን ድብል ዘለኹ። ዳዊት ግን እቲ ፍቕሪ ኣምላኽ ኣብኡ ጽቡቅ ገይሩ እንታይ ዝገበረ እዩ? ዝተረድአ እዩ፣ ዘስተውዓለ እዩ። ክሳዕ ብትብዓት ኣብ ሲኦል እንተኣተኹ እውን ከም ዘይገድፎስ እንታይ ዝኾነ እዩ? ብሩባ ሩባ ድነ ሞት እኮ እንተኸድኩስ እንታይ ይገብርን እየ ኢሉ? ክፉእ ኣይፈርሕን እየ ኢሉ። ነታ ፍቕሪ ኣምላኽ ኣብኡ ዘላ እንታይ ገይርዋ እዩ? ተገንዚብዋ እዩ። ምኽንያቱ ቀዳማይ ቆሮንጦስ ምዕራፍ 13 ጥቕሲ 8 እንታይ ኢሉ? ፍቕሪ ኣይተቋርጽን እያ። ዳዊት ምስ ጸላእቱ ጥራይ ደይኮነት ክንዩ ተቐጽሎ እያ። ንሲኦል ተወረደ እውን እንታይ ትገብሮ እያ? ተቐጽሎ እያ። ካብ ሲኦል እውን እንተሓለፈ ተቐጽሎ እያ። ክንዩ እውን እንተኸደ ተቐጽሎ እያ። የሱስ ክርስቶስ ጎይታ እዩ። የስ። ኢድ ኣምላኽ ኣይኮነትን ደኺማ። እንታይ ደኣ? እቲ ንሕና ዘለና ኣጠማምታ ኣብኣ ግን እንታይ እዩ? ክዝንብዕ የብሉን። ከም በዓል ኣዳምን ሄዋንን ሮንግ ዝኾነ ጠማምታ ደይኮንና ክህልወና ዘለዎ ኣብ ኣምላኽ፣ ኣምላኽ ከም ዘይክገድፈናን ከም ዘይርሕርሓናን ከቶ ኸዓ ዕሽሽ ከም ዘይብለናን ኣርጊጽና ክንፈልጥ ክንክእል ኣለና። መጽሓፍ ቅዱስ መበገሲና ጌርና፣ ክንዮ ቃሉ ግን ብተመክሮ ኸዓ እንታይ ክንገብሮ ክንክእል ኣለና? ከም በዓል ዳዊት ሰንስ ክንገብሮ ኣለና። ምሽ ናይ ቆልዑ መዝሙር ኣላ? Yes, Jesus loves me. The Bible tell me so ገለ ትብል። ያ፣ መጽሓፍ ቅዱስ ይነግረና። ክንዮ ምንጋር ግን ምስኡ ብምጥባቕ ከኣ እንታይ ክንገብሮ ንጅምር ማለት እዩ? ኤክስፒሪየንስ ክንገብሮ ንጅምር። ፍልጠት በይኑ እኹል ኣይኮነን። ተመክሮ እዩ ንሰብ እንታይ ዝገብሮ? የስ፣ ክንዮ እቲ ቃል ክትከይድ ትጅምር። Don't misunderstand me፣ ክንዮ ቃል ካብ ቃል ወጻኢ ኣይኮንኩን ድብል ዘለኹ፣ ግን ክትዓሙቕ ትጅምር። ነቲ ቃል ህያው ክትገብሮ ትጅምር፣ ከም ዳዊት ማለት እዩ። እንደን ክሳብ ሲኦል እኳ እንተኣተኻ ከም ዘይርሕርሓካ፣ ብሕማም ንስነፍ፣ ብስእነት ንስነፍ፣ ብብዙሕ ምቅርሕሓን ምስ ኣሕዋት ንስነፍ፣ ንሕለል፣ ንደክም። ኣብ ኣምላኽ ዘለና ፍቕሪ፣ ኣምላኽ ኣባና ዘለዎ ኣጠማምታ ምስ ንርዳእ ግና ክንሕለል ኣይንኽእልን ኢና ከም ዳዊት። ኣሜን ዶ? የስ። ሃዋርያ ጳውሎስ ነዚ ስለ ዝተረድአ እዩ፣ እምበኣርከስ ሞት ዶ? ህይወት ዶ? ዘሎ ዶ? ዝመጽእ ዶ? መላእኽቲ ተኾኑ? ዝፋናት ኮነ ስልጣናት ካብታ ኣብ ክርስቶስ የሱስ ዘላ ፍቕሪ ኣምላኽ ክፈልየና ዝኽእል ወላ ሓደ ከም ዘየለ ኣርጊጸ ፈሊጠ ኣለኹ ዝበለ for nothing ኣይኮነን። ተሞኪርዎ እዩ። ካብ ብዙሓት ክምንጥሎ ሰለስተ ሻዕ ንሞት ተዳልዩ ክትንስእ እንከሎ ርእዩ። ብኽንደይ ጭጉራፍ ተቐጥቂጡ፣ ኣምላኽ ግን ደሪዙ ብዘይቱ ዘኒኑ ከተንስኦ ከሎ ርእዩ። ንምንታይ እሱ መጺኡ ክንብል ንኽእል ኢና። ግድን እዩ ክመጽእ ከምኢታት፣ ምኽንያቱ ፌር ኣምላኽ እምበር ፌር ዓለም የብልናን። ድሕሪ ውድቀት እዛ ዓለም እዚኣ ፌር ኣይኮነት። ንምንታይ ሽግር ይመጸኒ ትብል ተኾንካ፣ ሽግር እዩ። ንባዕሉ እሱ ሽግር እዩ። የሱስ ክርስቶስ ጎይታ እዩ። ምኽንያቱ ሽግር ክመጽእ ግድን እዩ። እዛ ዓለም እዚኣ እንታይ ኣይኮነትን? ፌር ኣይኮነትን። ስለዚ እዩ ረሲእ ብርእስንኡ እንታይ ክገብር ከሎ፣ ዕድሚኡ ከንውሕ ከሎ ንሪኦ። ጻድቕ ግን ብጽድቂ ክመውት ከሎ ንሪኦ። ግን ብጽድቂ ምማት ሕሸካ። የሱስ ክርስቶስ ጎይታ እዩ። ኣሜን ዶ? ካብ ኣምላኽ ዘይሓብሮ ዕድመ ምንዋሕ፣ ካብ ኣምላኽ ዘይሓብሮ ሃብቲ፣ ካብ ኣምላኽ ዘይሓብሮ ምልምላም፣ ኣምላኽ ዝሓብሮ ሓጺር ዕድመ ይሓይሽ። የሱስ ክርስቶስ ጎይታ እዩ። የስ፣ ስለዚ እዩ እምበኣርከስ ፍልጠትና ንኣተሓሳስባና ይቕይሮ እሞ፣ ኣተሓሳስባና ድማኒ ምስ ኣምላኽ ዘለና ጉዕዞ እንታይ ይገብሮ ማለት እዩ? ይቕይሮ። የሱስ ክርስቶስ ጎይታ እዩ። ዋላ ብሩባ ሩባ ድነ ሞት እኮ እንተኸድካ ኸኣ እንታይ ክትከውን ኣይትጅምርን ኢኻ? ብኽፉእ ክትፈርሕ ኣይትጅምርን ኢኻ፣ ኣይትኽእልን ኢኻ ድማ። ወትሩ እንታይ ኢኻ ተደኣ ኢልኩምኒ፣ ጽኑዕ ኢኻ። ወትሩ እንታይ ኢኻ? ኣይትነቓነቕን ኢኻ። ትዛረብ ኣለኻ፣ ሓሚምካ ክትመውት ደሊኻ እናረኣኻ፣ እንታይ ኢኻ ትብል ደለኻ ክብሉኻ ክእሉ እዮም። ጽቡቕ ኣለኻ፣ ግን የፍቅረኒ እዩ። ኣሜን። ወድኻ እንዳረኣኻዮ ምምዕባል ደንጉ ሓንጎሉ ኣይልወጥን እዩ ዘሎ። ኣብ ትምህርትኸ ፕሮዳክቲቭ ክኸውን ድዩ? ኣምላኽ ግን የፍቅረኒ እዩ። ንዕኡ እንታይ ክገብሮ እዩ? ሪስቶር ክገብሮ እዩ። ማህፀን ሳራ ሪስቶር ዝገበረ ኣምላኽሲ ብዛዕባ ወዲ 1 2 ዓመት ዘሎ ትደሃል ኣለኻ? ኖ። የሱስ ክርስቶስ ጎይታ እዩ። ኮንፊደንስካ ጥራይ ኣብ ኣምላኽ እንታይ ክኸውን ዘለዎ? ክድይብ ዘለዎ። ኣምላኽ የፍቅረካ እዩ። ኣሜን ዶ? የስ፣ ኣይመውትን እየ ይብላ ነይረን መዘምራን። ኣይክትመውትን ኢኻ። የሱስ ክርስቶስ ጎይታ እዩ። ሓንትስ ሓሳብካ ጥራይ ምስቲ ሓሳብ ኣምላኽ እንታይ ዝኸውን ክኸውን ኣለዎ? ኣላይን ዝገብር ክኸውን ክኽእል ኣለዎ። ስለዚ እዩ እምበኣርከስ ኣምላኽ ነዚ ኩሉ ሓሳብ ናይ ወዲ ሰብ ሓሊፉ እንታይ ክገብር ከሎ ንርኢ? ሪስቶር ክገብር ከሎ ንሪኦ ማለት እዩ። ኣብ ወትሩ ናይ ህይወትና፣ ኣብ ወትሩ ብዙሕ ጌጋ ኣሎ፣ ብዙሕ ድኻም ኣሎ፣ ብዙሕ ምሕላል ኣሎ። ኣምላኽ ግን ተሓሊሉ ኣይፈልጥን እዩ። ኣሜን ዶ? ኣምላኽ እንታይ ገይሩ ኣይፈልጥን እዩ? ተሓሊሉ ኣይፈልጥን እዩ። ስለዚ መጽሓፍ ቅዱስ ክድምድሞ ከሎ እግዚኣብሔር እንታይ ኢልዎ? ፍቕሪ እዩ። ኣሜን ዶ? የስ። ሰባት ከም ኣምላኽ ክንከውን ኣዝዩ ከቢድ እዩ። ምክንያቱ እንተ ደኣ ተገይሩልና ነፍቅሮም፣ እንተ ዘይተገይሩልና ንጸልኦም። ግን ከምኡ ኣይኮነን ኣምላኽ። ኣምላኽ ጋና ምስ ውድቀትካ እዩ ዝኣልየካ። ኣምላኽ ጋና ብምሕላልካ እዩ ዝረድኣካ። ኣምላኽ ጋና ኣብ ብዙሕ ምጉስቋል እንከለኻ እዩ ዝረድኣካ። የሱስ ክርስቶስ ጎይታ እዩ። ስለዚኦም በዓል ሃዋርያ ጳውሎስ ብዝሓለፉ እንተሓለፉ ሞት ኮነ ዋላ ዝመጽእ ኮነ ዘሎ እንታይ ክገብረና ኣይክእልን ኢሎም፣ ካብታ ኣብ ክርስቶስ የሱስ ዘላ ፍቕሪ ክፈልየና ኣይክእልን እዩ ዝብሉ ዘለዉ ማለት እዩ። ኤፌሶን ምዕራፍ 3 ከይድና ምስ ንርኢ ጥቕሲ 14ን 15ን ብሓንሳብ ገይርዎ ኣሎ። ካብ 16 ክዝምር እየ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ከም ምንታይ? ከምቲ ሃብቲ ክብሩ። እቲ ዝሃብተመ ክብሪ ኣምላኽ እንታይ እዩ ተዳኢልኩምኒ? ፍቕሩ እዩ። ምስ ፍቕሪ ክወዳደር ዝኽእል ምንም ነገር የለን። ጸሎትካ ክወዳደር ኣይክእልን እዩ። እምነትካ ክወዳደር ኣይክእልን እዩ። ተስፋኻ ክወዳደሮ ኣይክእልን እዩ። ምንም ነገር ክሕዞ ዘይክእል እንተ ደኣ ኣሎ መጽሓፍ ቅዱስ መን እዩ? ፍቕሪ ኣምላኽ። ንፍቕሪ ክኹንና ዝኽእል የለን። ስለዚ እዩ ሃብቲ ክብሩ ኢልዎ ማለት እዩ። ኦኬ፣ 17፣ ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሩ እንታይ ጌርኩም? ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እንታይ ይገብር ኣለኹ ዝብል ዘሎ ሃዋርያ ጳውሎስ? ይጽሊ ኣለኹ ይብለና ኣሎ ማለት እዩ። ዳይሜንሽንስ ኣለዎ ፍቕሪ ኣምላኽ። ንታሕቲ ርኢኻ ኣይትበጽሖን ኢኻ፣ ኣንቃዕሪርካ ኣይትበጽሖን ኢኻ ፍቕሪ ክርስቶስ። ንጸጋም ርኢኻ ኣይትበጽሖን ኢኻ፣ ንየማን ርኢኻ ኣይትበጽሖን ኢኻ። ንቕድሚት ርኢኻ ኣይትበጽሖን ኢኻ፣ ንድሕሪት ተገልቢጥካ ድማ እንታይ ክትገብሮ ኣይትኽእልን ኢኻ? ክትበጽሖ ኣይትኽእልን ኢኻ። ኣነ እውን ኣብዚ ዘለኹ ስለ ዝበጻሕክዎ ከይመስለኩም። እታ ዝበጻሕክዋ ከካፍል እየ ኣብዚ ዘለኹ። ኣሜን? ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ ኣብ ፍቕሩ ሱር ሰዲድኩም። ንምንታይ? ኣብቲ ናይ ውሽጢ ሰብኩም እዩ ዝልና ዘሎ። ንምንታይ እዩ ተዳኢልኩምኒ? ኣብዚ እዋን እዚ ምሕላል ስለ ዘሎ፣ ብዙሕ ተስፋ ምቑራጽ ስለ ዘሎ፣ እታ እንኮ ክንስዕረላ ንኽእል ነገር እንታይ እያ ተዳኢልኩምኒ? ፍቕሪ እያ። እንታይ እያ? ፍቕሪ እያ። እታ ኣምላኽ ኣባና ዘላቶ ፍቕሪ ዘስተውዓልና፣ ዝተገንዘብና፣ ዝተረዳእና እንድሕር ኮይንና፣ ከም ጳውሎስ ዝመጸ እንተመጸ፣ ከም ዳዊት ዝመጸ እንተመጸ እንታይ ክኸውን ከም ዘይክእል ኢና ንርዳእና? ከትርፈና ከም ዘይክእል ካብ ኣምላኽ ኢና ንርኢ። ኣሜን ዶ? ሕማምካ ንሞት ኣይኮነን። ኣሜን? የስ። ስለዚ እዩ እምበኣርከስ ኣብ ሓደ መጽሓፍ ቅዱስ መቸም ብምሉኡ ናይ ፍቕሪ ዛንታ እንድዩ። ሓደ ሰብኣይ ሓደ ግዜ እናኸደ እንከሎ ይብለና፣ ምስ ተዓንቀፈስ ኣብ ሓንቲ ግራትሲ እምኒ ተገምጢላ። ነታ እምኒ ተገምጢላ ምልስ ኢሉ ምስ ረኣያስ እንታይ ጸኒሕዎ? ኣዝዩ ክቡር ዕንቂ ጸኒሕዎ ማለት እዩ። ድፍን ኣቢሉ ብጉያ ኸይዱ፣ "ዘሎኒ ሸይጠ እንታይ ክገብር?" ኢሉ፣ "ነዛ ምድሪ እዚኣ፣ ነዛ ግራት እዚኣ ክገዝኣ ኣለኒ። ኣገዳስነት እንተልይዎ እውን ክሳብ እቲ እንኮ ወደይ ሂበ እንታይ ክገብር ኣለኒ? ክገዝኣ ክኽእል ኣለኒ።" ከይዱ ንሰበይቱ ካፊልዋ። ብፍላይ እታ ናይ ወዳ ነገር ኣይተጸመመታን። ምክንያቱ ወዱ ክህብ ዝፈቱ የለን። ሓቀይ? ከምኡ እንድዮም ዝብሉ ብዙሓት ሰባት። ኣብርሃም ንሳራ ነጊርዋ ተትኸውንስ መታረፈቶ ገለ ዝበሃል ሰሚዐ ኣለኹ። ኣምላኽ ተረዲእዋ ግን ኣይመትረፈቶን። እሺ? ኢየሱስ ክርስቶስ ጎይታ እዩ። ኣምላኽ እዩ ሓይሊ ዝህብ። ኣምላኽ እዩ ጸዓት ዝህብ። ኣብርሃም ከማን ኣምላኽ ተዘየኽእሎሲ ምኽኣሎ ኢለስ ኣይግምትን እየ ማለት እዩ። ስለዚ ንሳራ በይና ኣይትረኣይዋ። ኣብነታዊት ኣደ እያ ኣብ መጽሓፍ ቅዱስ። ኢየሱስ ክርስቶስ ጎይታ እዩ። ሽዑ ከይዱ ምስ ኣካፈላ ብዘለዎ ንብረቱ ሸይጡ ግን ጋና ክኣኽሎ ኣይከኣልን ማለት እዩ። ናብቲ ወዱ መጺኡ። ወድና ክንሸጦ ኢና ኢልዋ ማለት እዩ። ሰበይቲ ከቢድዋ ግን ኣፍቂዳትሉ፣ ንዕኡ ገይሩ ከዓኒ ነታ ግራት ገዚኦማ ማለት እዩ። የሱስ ክርስቶስ ጎይታ እዩ። እታ ግራት መን እያ ኢልዋ ማቴዎስ 13? ምድሪ እያ ኢልዋ። ሓቀይ? እቲ ክቡር ዕንቁ ደሎ ኸ መን እዩ? ንስኻትኩም ኢኹም። ኣሜን። ንዓኹም ንምዕዳግ፣ ንዓኹም ንምሽማት ዘይከፈሎ ዋጋ የብሉን ኣምላኽ። ብዛዕባ ደም የሱስ ክርስቶስ ኣብ ዝሓለፈ ተዛሪበ ነይረ። ሓቀይ? የስ። ደም የሱስ ማዕረ ክንደይ ክቡር ምዃኑስ ተዛሪብና ነርና፣ ኣብ ሓሙሽተ ፖይንት መቒልና ማለት እዩ። እቲ ዝተኸፍለልና ዋጋ ኣርኣያ እንታይ እዩ ተዳ ኢልኩምኒ? መርኣያ ናይ ፍቕሪ ኣምላኽ እዩ። ንሓደ ዘይተፍቅሮ ዋጋ ኣይትኸፍለሉን ኢኻ። ሓቀይ እንዴ? ብሩኸይ ስለ ዝበልና ደፍቀርና እዩ ድመስለና። We are not tested። ግን ኣይተፈተናን ማለት እዩ። ኣነ ንርእሰይ ኣብ ፍቕርላ ዶ የላን ክፈልጥ ከለኹ፣ ንሓደ ጸላእየ ኢለ ዝግምቶ ወይ ዝብሎ በቲ ናተይ ሰብኣዊ መንነት ማለት እዩ፣ ከም ሰብ ዝዛረብ ኣለኹ ኢሉ ጳውሎስ። ሕጂ መጺኡስ፣ እታ ዝፈትዋ ድብላ ነገረይ ተዝልምነንስ ምሃብክዎ ዶ ኢለ እየ ኢንቨንትሪ ድገብረላ ንርእሰይ ማለት እዩ። ኣብኣ እንድሕር ሰጋእጋ ኢለ ኣብ ፍቕሪ ኣለኹን ማለት እዩ። ኣሜን ዶ? ኣምላኽ ድማ ከምኡ ሓንቲ ኣላትኒ ዝብላ ነገር ተዝሓተኒሲ ምሃብክዎ ዶ? ፎር ኤግዛምፕል፣ ወደይ ተዝሓተኒ፣ የሱስ ክርስቶስ ጎይታ እዩ። ኣሜን ዶ? ኢንቨንትሪ ምግባር ኣብ ጉዕዞ ክርስትና እንታይ እዩ? ብልብኹምሲ መንገድኹም እንታይ ግበሩ ይብለና መጽሓፍ ቅዱስ? ሕሰቡ። ምሕሳብ ጽቡቕ እዩ ማለት እዩ። ኣሰስ ምግባር ርእስኻ ጽቡቕ ስለ ዝኾነ እዩ ማለት እዩ። የሱስ ክርስቶስ ጎይታ እዩ። ስለዚ ሳክሪፊሻል ናይ ጎይታ መስዋእቲ ብዘለዎ ነገራቱ ክስውእ እንከሎ እንታይ እዩ ተዳ ኢልኩምኒ? ነተን ዝጠፍኣ ኣባጊዕ ስለ ዝደለየ ተዘይኮይኑ ምንም ካልእ ስለ ዝዓጠጦ ነገር ኣይኮነን። ቫልዩ ናይ ክርስቶስ ቁጽሪ ሓደ ቫልዩ ዝገብሮ እንታይ እዩ ተዳ ኢልኩምኒ? ሰብ እዩ። ኣሜን ዶ? እንታይ እዩ? ሰብ እዩ። ኤክስትሪም ኣብ ሰብ ንዕቀት እንድሕር ኣለካ፣ ንሰባት ጎሲኻ ትሓልፍ እንድሕር ኮንካ፣ ነቲ ዘይረአ ኣምላኽ የፍቅሮ እየ እንተበልካ ኢሉ ትሕሱ። ሓቂ እውን ኣባኻ እንታይ የላ። ንምንታይ ተዳ ኢልካኒ? ነቲ እሱ ቫልዩ ዝገብሮ፣ ቫልዩ ምስ እንገብሮ ኢና እንታይ ንገብሮ? ፕራክቲካል ንገብሮ ህይወትና ማለት እዩ። ከምኡ ዶ ኣይኮነን? የስ። ጎይታ፣ መጽሓፍ ቅዱስ ምዕራፍ 8 መዝሙር ዳዊት ክዛረብ ከሎ ጥቕሲ 3 እንታይ ኢሉ ኣሎ? እቲ እስኻ ትሓልየሉ ሰብሲ ታዋ እዩ። ገሪምዎ እቲ ዘማሪ። እቲ ዘማሪስ ገሪምዎ ብዛዕባ ኣብ ሰብ ዘለዎ ኣረኣእያ፣ ኣብ ሰብ ዘለዎ ፍቕሪ፣ ኣብ ሰብ ዘለዎ ኣጠማምታሲ ገሪምዎ እቲ ዘማሪ። እንታይ ኢሉ? ገሪምዎ። ስለ ዝተገረመ ድማኒ ንሰማይ ጠሚቱ፣ ንኸዋኽብቲ ርእዩ፣ ንፀሓይ ርእዩ፣ ንወርሒ ርእዩ። ካብዞም ኩሎም ግን ንመን ቫልዩ ከም ድገብሮ እዩ ርእይዎ? ንሰብ ቫልዩ ክገብር ከሎ ርእይዎ። ዳዊት ናይ ምድናቕ ባህሪ ነይርዎ። ንምንታይ እዩ ተዳ ኢልኩምኒ? ኤክስትሪም ኣብ ኣምላኽ ዝነበሮ ምስትንታን፣ ብዛዕባ ኣምላኽ ዝነበሮ ምሕሳብ፣ ኣምላኽ ኣብኡ ዘለዎ ፍቕሪ ንምስትውዓል ዝኸፍሎ ዝነበረ ዋጋ ናብ ምንታይ እዩ ድመርሖ ተዳ ኢልኩምኒ? ንዳዊት ናብ ሕፅረት ቃላት እዩ ዝመርሖ። ኣብቲ ዝፀናሕናዮ 139 ጥቕሲ 6 እንታይ ኣሎ? እዚ ፍልጠት እዚ ኣዝዩ ይገርመኒ። ልዑል እዩ፣ ከርክቦ ኸዓ ኣይክእልን እየ። እዚ ፍልጠት እዚ ብጣዕሚ እንታይ ይገብረኒ? ይገርመኒ። ኣምላኽ ንዓይ ሲኦል ተወረድኩ ደድሕረይ፣ ኣብ ወሰን ማሕረተ ተቐመጥኩ ደድሕረይ፣ ብሩባሩባ ድነ ሞት እንተሓለፍኩ ብድሕረይ፣ ብጸላእተይ ተተኸበብኩ ኣብ ዙርያይ ምህላውስ፣ እዚ ፍልጠት እዚ እንታይ ክገብሮ ኣይክእልኩን? ክበጽሖ ኣይከኣልኩን። ይገርመኒ ኸዓ ኢሉ። ብምግራም ወዲእዎ ቃላት ስለ ዝወሓዶ ማለት እዩ። የሱስ ክርስቶስ ጎይታ። ዘይተገረመ ሰብ ከዓኒ እንታይ ክገብር ኣይክእልን እዩ እንተ ኢልኩምኒ፣ ከስተውዕሎ ክኽእል ኣይክእልን እዩ። ከምቲ ኢልና ዘሎ ኣብ ኤፌሶን ድማኒ ኣብ ፍቕሩ ሱር ክሰድድ ኣይክእልን እዩ። ኣብ ፍቕሩ ሱር ሰዲድኩምን ተሰሪትኩምን እዩ ዝብለና ዘሎ እቲ ጽሑፍ። You cannot fail። ኣብ ፍቕሩ ዝተሰረተ ሰብ ክደክም ኣይክእልን እዩ። ኣብ ፍቕሩ ዝተሰረተ ሰብ ክሕለል ኣይክእልን እዩ። ኣብ ፍቕሩ ዝተሰረተ ሰብ ካብ እምነት ጎዲሉ ርእየዮ ኣይፈልጥን እየ ብህይወተይ። ኣብ ፍቕሩ ዝተሰረተ ሰብ ካብ ተስፋ ጎዲሉ ርእየዮ ኣይፈልጥን እየ ኣብ ህይወተይ። ስለዚ እዩ ኣይገርመንን እዩ። ቀዳማይ ቆሮንጦስ 13 መወዳእታ እንታይ ኢሉ ኣሎ? እዚአን እምነት፣ ተስፋን ፍቕርን ንዘለኣለም ይነብራ። ካብአን ትዓቢ ግን እንታይ እያ? ፍቕሪ እያ። ንምንታይ እንተ ደኣ ኢልኩምኒ፣ ኣምላኽ ከም ዘፍቀሮ፣ ኣብ ሲኦል ከም ዘይገድፎ፣ ኣብ ምንም ነገር ክቡኽቡኽ ከም ዘይገድፎ ዝተኣማመን መን እዩ? እቲ እምነት ዘላቶ እዩ። የሱስ ክርስቶስ ጎይታ እዩ። ስለዚ ፍቕሪ ንኹሉ ነገር ትድግፍ እያ። ፍቕሪ ካብ እምነት ትዓቢ እያ ማለት እዩ። ፍቕሪ ካብ ምንታይ ትዓቢ እያ? ካብ ምንታይ ትዓቢ ፍቕሪ? የስ፣ ካብ ተስፋ ትዓቢ። ሰባት ተስፋ ዝገብሩ እኮ ካብቲ ዘለዎም ፍቕሪ እዩ። ውሉድ እኮ ኣብ ወላዲኦም ተስፋ ዝገብሩ ካብቲ ንሱ ዝምጥወሎም ፍቕሪ ስለ ዝዕዘቡ እዮም። ገለ ነገር ክገዝኣልኩም እየ ኢልካዮም ሲ ብተስፋ ይጽበዩኻ። The moment you come in፣ ኣምጺኻያ ዶ? ተስፍኦም የሐጉሰካ። እታ ተስፋ ግን ሱር ዘለዋ እያ። እታ ሱራ ኸዓ እንታይ እያ? ፍቕሪ እያ። የሱስ ክርስቶስ ጎይታ እዩ። ፍቕሪ ካብ ጸሎት ትዓቢ። ሓቀይ እንደ? እስከ ንኺድ ነንብቦ ኣብቲ ቃል ኣብ ኤፌሶን ምዕራፍ 3። ኣብ ጥቕሲ 20፣ ግናኸ ካብቲ ኣባና ዝገብር ሓይሊ፣ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ፣ ካብ ዘለኣለም ንዘለኣለም ንኹሉ ውሉድ ወለዶታት ኣብታ ማሕበር ብክርስቶስ የሱስ ንዑ እንታይ ይኹኖ? ብዙሕ ኣብ ጸሎት ሓይሊ የብለይን፣ ከይትግረሙ። ምኽንያቱ ኣምላኽ ኣብ ፍቕሪ እንድሕር ኣለኻ፣ ፍቕሪ ኣምላኽ ተስተንትን እንተ ደኣ ኣለኻ፣ ጸሎት ክምለስ ርእየ እየ። ኣሜን ዶ? ኣሜን ዶ? መብዛሕትኡ ጸሎታት ናይ ሰባት ክሪኦ ከለኹ ከማን ብፍርሒ ዝተደረኸ እዩ። ሓደ ነገር ምስ ኣጋጠመ እዩ ሻራባራባራባራ ሽድድድድድድ ሽድድ። ኖ፣ ብፍርሒ ዝድረኽ ጸሎት ክምለስ ኣይክእልን እዩ። ብፍቕሪ ዝድረኽ ግና ብትብዓት እዩ ዝጽለ። ኣብ ቅድሚ ዝፋን ኣምላኽ ክትቀርብ ከኣኒ የኽእለካ እዩ። ኣሜን ዶ? ስለዚ እዩ ሃዋርያ ጳውሎስ ነዚ ነገር እዚ ስለ ዝተመኮሮ እዩ ካብቲ ንሕና እንሓስቦን እንልምኖን፣ ክንዮ ኢማጂኔሽን ናትና፣ ክንዮ እቲ ንሕና እንልምኖ ዝምልሶ ኣምላኽ መዓስ እዩ? ኣብ ፍቕሪ እዩ። ሱር ምስ እንሰድድን ምስ እንትከልን እዩ። ኣሜን ዶ ክሰምዕ? የስ። መብዛሕትኡ እዋን እጽሊ ኣለኹ ብለካ ሰብ ንጸሎት መሕብኢ ይገብሮ። ባት ፕራክቲካል ፍቕሪ ግን ኣይትርእን ማለት እዩ። የሱስ ክርስቶስ ጎይታ እዩ። ፍቕሪ ካብ እምነት ትዓቢ። ኣሜን ዶ? ፍቕሪ ካብ ተስፋ ትዓቢ። ኣሜን ዶ? ፍቕሪ ካብ ጸሎትናን ልማኖናን እንታይ ትገብር እያ? ትዓቢ እያ። ፍቕሪ ካብ ሓሳባት ኣእምሮና እንታይ ትገብር እያ? ትዓቢ እያ። ነዚ ኩሉ እዚ ግራውንድ ትህቦ መን እያ ተዳኢልኩምኒ? እታ ኣምላኽ ኣባና ዘላቶ እንታይ እያ? ፍቕሪ እያ። ግራውንድ ትህቦ። ስለዚኦም ናይ ኣምላኽ ሰባት እንተ ደኣ ርኢኹሞም ካብ እምነት ክጎድሉ ዘይትርእዮም። ንምንታይ ተዳኢልኩምኒ? ኣምላኽ ነቲ ዝሃቦም ተስፋ ብምንታይ ስለ ዘጽንዖ? ብፍቕሪ ስለ ዘጽንዖ። ኣሜን ዶ? ኣሜን ዶ? ቅድሚ ተስፋታት ኣምላኽ ምኻድካ እኮ ክርስቶስ ከም ዝተሰዋኣልካ ተዘይተረዲእካ ጽውጽዋይ ተስፋታት ኣምላኽ ንዓና። ቤዝ ክህልዎ ኣለዎ። መዛረቢ ክህሉ ኣለዎ። መደራደሪ ናይ ኔጎሽዬሽን ክህሉ ክኽእል ኣለዎ። ንሱ ኸዓ መን እዩ? ክርስቶስ እዩ። እቲ ምእንታይ ዝሰደድካዮ ወድኻ፣ እቲ ምእንታይ ዝተሰውአ ወድኻ፣ እቲ ከማይ ዝመሰለ ሰብ ቫልዩ ትህቦ ንስኻ ኣብ ቅድሜኻ መጺኡ እንታይ ይገብር ኣሎ? ይጽሊ ኣሎ። ስለዚ ጎይታ የሱስ እኮ ክዛረብ ከሎስ ምእንቲ እዞም ሰብ ዘይኢለ እምበር ኣነስ ጸሎተይ ከም ትምልሶ እንታይ ይገብር ኢልዎ? What's his ground? እንታይ እዩ ናቱ መርገጺ? ኣቦ ንዑ ዘላቶ ፍቕሪ ፍጹም ከም ዘይገድፎ፣ ንሲኦል እውን እንተወረደ ከም ዘይጥንጥኖ እንታይ ዝገበረ እዩ? ኣጸቢቑ ስለ ዝተረድአ እዩ። የሱስ ክርስቶስ ጎይታ እዩ። ስለዚ እምበኣርከስ ፍቕሪ ካብ ኩሉ ከም ትዓቢ መጠን ሰባት ኣብ ፍቕሪ ናይ ኣምላኽ እንታይ ክገብሩ ኣለዎም? ክድረቱ ኣለዎም። The moment ነገራት ዝፈራሕኹ፣ the moment ዝኾነ ነገር ክራይሲስ፣ ኦብስታክልስ፣ ጸገማትን ጥውይዋያትን ክገጥሙኒ ከለዉ ናብ ጸሎት ኣይኮንኩን ዳኣቱ። ከም ብሌን ዓይነይ ክሕልወካ እየ። ምስትንታን ጥራይ ሓይለ። የሱስ ክርስቶስ ጎይታ እዩ። ኣይክጥንጥነካን ኮቶ ዕሽሽ ኣይክብለካን ኢልካኒ ኢኻ። የሱስ ክርስቶስ ጎይታ እዩ። ኣብ የማናይ ኢድካ ወቂጥካኒ ኢኻ። ዋላ እኳ ተጣዒስካ ተነጸካኒ ኣይወድቕን እየ። ምኽንያቱ ተወቂጠ የሱስ ክርስቶስ ጎይታ እዩ። እምበር እሱ እኮ ዝጠዓስ ኣይኮነን። ኣምላኸይ ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። እዚ ነገር እዚ ንልበይ ምስ መልኦ፣ እዚ ነገር እዚ ሴኩሪቲ ምስ ተሰማዓኒ፣ ትብዓት ምስ ተሰማዓኒ፣ ምናልባት ሽዑ ጸሎት ደድሊ ተኾይኑ ናብ ጸሎት ክኣቱ ክእል እየ። ምናልባት ሽዑ ብእምነት ዝዝረብ እንድሕር ኮይኑ ክዛረብ ይኽእል እየ። ኣሽሓት ሰባት ኢንስታንት ዝሓውዩ ዝነበሩ ኣብ ትሕቲ ጎይታ የሱስ እኮ ንምንታይ ድዩ? ክርስቶስ ሓደ ርድኢት ነይርዎ፣ ኣምላኽ ከም ዘፍቅሮም ይፈልጥ እዩ። ኣሜን ዶ? ስለዚ ንኽጽልየሎም ኣይድንጉን እዩ። ኣሜን ዶ? ጳውሎስ እውን እዚ ርድኢት እዚ ነይርዎ። እቲ እንኮ ወዱስ ስለ ሰባት ክብል እዩ እንታይ ተገይሩ? ተላኢኹ። እንድሕር ወዱ ሂብዎም ድማስ ንምንታይ ደኣ ካልእ ኩሉ ምስኡ እንታይ ዘይሂበና ኢሉ? ዘይሂበና። ጳውሎስ ቅድሚ ብዛዕባ ምሃብ ነገራት ክዛረብ ከሎ ብዛዕባ መስዋእቲ ወዱ እዩ እንታይ ገይሩ? ኣስሚሩ፣ ግራውንድ ገይሩ። የሱስ ክርስቶስ ጎይታ እዩ። እዚ ነገር እዚ እንድሕር ኣስሚርናሉ እዩ ድብል ዘሎ ሃዋርያ ጳውሎስ። ወዱ ምእንታኻ ከም ዝለኣኾ፣ ወዱ ምእንታኻ ከም ዝሞተ፣ ወዱ ምእንታኻ ከም ዝተሸንከረ እንድሕር ፈሊጥካ ኾንካ፣ ንምንታይ ደኣ ብዛዕባ ካልእ ነገራት እንታይ ትገብር? ትሓስብ ኣለኻ። የፍቅረኒ እዩ እስከ በሉ። ክሓምም ኣይገድፈንን እዩ እስከ በሉ። ክሕለል ኣይገድፈንን እዩ። የስ፣ ኣይገድፈካን እዩ። ፍቕሪ እንታይ ትገብርን እያ? ኣይተቋርጽን እያ። ኣይተቋርጽን እያ። ሎሚ ኣብዚ ብጽሒካ ኣሎ፣ ጽባሕ ኣብቲ እንተኸድካ ኣብኡ እውን ኣይተቋርጽን እያ። ስለዚ እኮ ፍቕሪ እንታይ ትገብርን እያ ኢልና ደሎ? ኣይተቋርጽን እያ። ኩሉ ነገር ክውዳእ እዩ፣ ፍቕሩ ግን ኣይትውዳእን እያ። ኣብ ጥቓኻ ዘለዉ ዕረኽቱኻ ክገድፉኻ ክእሉ እዮም፣ እሱ ግን ኣይገድፈካን እዩ። ሎሚ ዘጥረኻዮ ንብረት ክገድፈካ ይኽእል እዩ፣ ንሱ ግን ኣይገድፈካን እዩ። ሓደ ግዜ ሓደ ሓው ካብ ዩጋንዳ መጺኡ ስለቲ ኣብ ሱዳን ዝነበረ ነገርሲ የዕሊልኩም ነይሩ፣ ሓቀይ? ሰብሲ ቅርሺ ዘይብላ ኣብ ኢዳ እዩ ኩናት ኣጋጢሙ፣ ንምድላው እውን ኣይነበረን፣ ግዜ ኣይነበረን። ፐርሰናል ኣነ ንስራሕ እናወፈርኩ ከለኹ እየ ኳሕኳሕ ሰሚዐ ንገዛ ተመሊሰ ማለት እዩ። ዓለም ከምኡ እያ፣ ሰኪሪቲ የብላን። ኣሜን ኣሜን ዶ? ጥራይ እግርኻ ተሊኻ ጥራይ እግርኻ ትሃድም። ከምኡ ኢሉ ምሽ ማቴዎስ 24፣ ድሕሪ ወፊርካ ኣለኻ እንታይ ትግበር? ኣይትመለስ። ብኡ ጌርካ ኢኻ ትሃድም ማለት እዩ። ሰበይትኻን ደቅኻን ገዲፍካ ኣማራጺ የብልካ። የሱስ ክርስቶስ ጎይታ እዩ። ኣሜን ዶ? የስ። ንሱ ግን እንታይ ይገብረና እዩ? የፍቅረና እዩ። ኣብ ፍቕሩ ምስ እንስረት ግና ዕሽሽ ክብለና ኣይክእልን እዩ። ኣብዛ ምድሪ እዚኣ ዘጋጠመ እንተጋጠመ፣ ብዙሕ ምሕላል እንተመጸ፣ ብዙሕ ተስፋ ምቑራጽ እንድሕር መጸ፣ ከምቲ ዓንተወይ ዘመርቲ ዝብልዎ ነበሩ፣ ብዙሕ ነገራት እኳ እንተተኸበብና፣ እታ ኣብኡ ደላ ፍቕሪ ግና ብኡ ጉዕዞና ክንውድእ እንታይ ትገብረናን እያ? ኣይትገድፈናን እያ። ኣሜን ዶ? ንሰማይ ተጠመትና ደረት ኣልቦ እዩ ፍቕሩ። ንቕድሜና እንተጠመትና ደረት ኣልቦ እዩ። ንሱ ብጸጋምና፣ ንሱ ብየማንና፣ ንሱ ብድሕሬና፣ ንሱ ብቕድሜና። ሃሌሉያ። ኣሜን ዶ? እታ ኣብኡ ዘላትና ፍቕሪ ግን ሓንትስ ንሕና ከም በዓል ዳዊት እንታይ ዝገበርና ክንከውን ኣለና? ዝተገንዘብና ክንከውን ክንክእል ኣሎና። የሱስ ክርስቶስ ጎይታ እዩ። ኣሜን ዶ? ኣሜን ዶ? ስለዚ እዩ እምበኣርከስ ዘማሪ ዓንተወይ እንታይ ኢልናዮ? ንስኻ ትሓልየሉ ሰብሲ እንታዋይ? ንምንታይ ኢኻ ሓለፋ ኩሉ ኣብሊጽካ ትሪኦ? ንምንታይ ኢኻ ሓለፋ ኩሉ ንስኻ ትጥንቀቐሉ? ንምንታይ ኢኻ ሓለፋ ኩሉ ነገራት ፍጥረታትካ ብዙሕ ከም ዘይፈጠርካ፣ ብዙሕ ዘብለጭልጭ፣ ብዙሕ ሓይሊ ዘለዎ ነቲ ድኹም ወዲ ሰብ ግን እንታይ ክትገብሮ ርእየካ ኣለኹ? ክትድንግጸሉን ደድሕሪኡ ክትደልዮን ክትከይድ ይርእየካ ኣሎ። ንምንታይ? ኣሜን ዶ? ፍቕሪ፣ እታ ፍጽምቲ ፍቕሪ እንታይ ኢልዋ? ንፍርሓት ተባርራ። ፍርሒ ኣንጻር እንታይ ድዩ? እምነት እዩ። ስለዚ ኣብ ዝኣተኻ ተኣተኻ መሰናኽል ፍርሒ ክወረካ እንድሕር ጀሚሩ፣ ኣብ ፍቕሪ ኣምላኽ ኣለኻ ዶ የለኻን ጥራይ ኢኻ እንታይ ክትገብር ዘለካ? ክትሓስብ ክትክእል ዘለካ ማለት እዩ። ኣሜን ዶ? እዚ ነገር እዚ እንተ ደኣ ኣሎ ክትናወጽ ኣይትኽእልን ኢኻ። እዚ ነገር እዚ እንተ ደኣ ኣሎ ክትነቓነቕ ኣይትኽእልን ኢኻ። ዋላ እኳ ፍርሒ እንተወረረ ንሱ ግን እንታይ ይገብረካ እዩ? የፍቅረካ እዩ። ኣሜን ዶ? ስለዚ እያ ዘማሪት እንታይ ኢላቶ? ብሓንሳብ ዶ ክንዝምር ንእሽተይ? ሸውሃት ናይ መዝሙር ዶ ኣሎ? እስከ ኢዱ ክርኢ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ዝበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ሃሌሉያ። ናቱ ፍቕሪ ዝያዳ ኣለዎ። ኣሜን፣ ኣሜን ዶ? ናቱ ፍቕሪ ሓለፋ ኣለዎ። ንሱ የፍቅረኩም እዩ። ንሱ ይሓልየልኩም እዩ። ብማንም ነገር ኣይጥንጥነኩምን እዩ። ብማንም ብድሆታት እኮ እንተመጻኹም ኣይክርሕርሓኩምን እዩ። ብማንም ሽግር እኮ እንተተቐልቀለ ንሱ ግን ፍቕሩ ኣይተቋርጽን እዩ። ኣምላኽ የፍቅረኩም እዩ። ኣምላኽ ይሓልየልኩም እዩ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ዝበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ። እስከ ሓፍ ኢልና ምስቲ ቃል ሓቢርና ነምልኽ። ሃሌሉያ። ናትካ ፍቕሪ፣ ናትካ ፍቕሪ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ኦ፣ ከመይ ድዩ ፍቕርኻ? ሃሌሉያ። ንሱ ይሓልየለይ ይበሉ ኣሕዋተይ። ንሱ የፍቅረኒ እዩ። ማንም ደልሃመት ክሕዘና ኣይክእልን እዩ። ማንም ረግረግ ሰልሚ ክሕዘና ኣይክእልን እዩ። ማንም ናይ ሲኦል ሓይሊ ክሕዘና ኣይክእልን እዩ። ማንም ናይ ሕማም ሓይሊ ክሕዘና ኣይክእልን እዩ። ማንም ናይ ሞት ሓይሊ ክሕዘና ኣይክእልን እዩ። ካብታ ኣብኡ ዘላ ፍቕሪ ከቶ ክፈልየኒ ዝኽእል የልቦን። ሃሌሉያ። ናትካ ፍቕሪ ዝያዳ ኣለዎ። ከመይ ድዩ ፍቕርኻ? ሎሚ ኣሕዋተይ፣ ነቲ ዘሎ ቻለንጅ ናብዚ ነገር እዚ ኣምጽዎ። ነቲ ዘሎ ብድሆ ናብዚ ነገር እዚ ኣምጽዎ። ነቲ ዝከታተለኩም፣ ነቲ እምባ ኮይኑ ዝዓግተኩም ናብዚ ሓቂ እዚ ኣራጽምዎ። የስ። ካብ ኩሉ ዝበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍጽምቲ ፍቕሪ ንፍርሒ ተባርራ እያ። ሃሌሉያ። ሎሚ ፍርሒ ዘበለ ንቃወሞ ኣለና ካብ ፍቕርኻ ተላዒልና። ሎሚ ኣብ ኢድካ ስለ ዝወቀጥካና፣ ሎሚ ብተስፋ ስለ ዝመላኻና ነመስግነካ። ኮይኑ ረኺበዮ ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። የስ። ሃሌሉያ። ንሱ የፍቅረና እዩ። ንሱ ይሓልየልና እዩ ኣሕዋተይ። የስ። በዚ ነገር እዚ ወትሩ ንልብና ክጸናናዕ ክመልእ ይግብኦ እዩ። ኣስተማቒረዮ ካብ ኩሉ ዝበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ኣምላኸይ ነመስግነካ ኣለና በሉ ኣሕዋተይ። ሎሚ ግና ኣብ ፍቕርኻ ክስረት፣ ሎሚ ግና ኣብኡ ክጸንዕ፣ ነቲ ሓለፋ ኩሉ ነገራት የስ ክርድኦ ክኽእል ምስትውዓለይ ክትከፍት ይጸሊ ኣለኹ በልዎ። ነታ ኣባይ ዘላትካ ፍቕሪ ከስተውዕላ ክኽእል። የስ። ኦ፣ ከመይ ድዩ ፍቕርኻ? ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ዝበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ እስኪ በሎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ሃሌሉያ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ዝበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ሃሌሉያ። ክብሪ ንኣምላኽ ይኹን። ዘፍቀረና ጎይታ ኣሎ። ኣሜን። ዘፍቀረና ጎይታ ኣሎ። ሃሌሉያ። ፍቕሩ ኸኣ ኣብ ሰማይ ኮይኑ የፍቅረኩም እየ ኢሉ ብምባል ኣይኮነን ገሊጽዋ። የስ፣ ሰማይ ሓዲጉ ምድሪ ክመጽእ ዝገበሮ ፍቕሪ እየ። ሓዲግ ሰማይ፣ ሓዲግ ምድሪ ስለኹም ክንጥልጠል ዝገበሮ ፍቕሪ። ኣብኡ ስሒቡ ሓጢኣተይን ሓጢኣትኩምን መርገመይን መርገምኩምን ዝተሸከመ ጎይታ ፍቕሪ እዩ ገዲዱ። ኣሜን። ሃሌሉያ። የስ፣ የስ። እታ ፍቕሪ ኣምላኽ ኣብ ልብና ስላ ዝፈሰሰት፣ እታ ተስፋ ኣምላኽ ከኣ ኣይትሕፍርን እያ ኢሉና ኣሎ። ሃሌሉያ። ብጎይታ ደስ ይበልኩም። ብጎይታ ተሓጎሱ። ኣሜን። ብጎይታ ተሓጎሱ ኣሕዋተይ። የስ፣ ሃሌሉያ። ሪማ ካራላባላባሳ ቶርዲላላባጋስያ። ሓደ ነገር እየ ዝርኢ፣ ናይ ሓጎስ ነገር ክፈስስ ከሎ። ኣሜን። የስ፣ ካብ ላዕሊ ክፈስስ ኣይትጸበዩ። የስ፣ መንፈስ ቅዱስ ምስ ተዋህበና፣ ብኡ ዝተዋህበና ነገር ኣሎ። መንግስቲ ኣምላኽሲ ብመንፈስ ቅዱስ ሰላምን ጽድቅን ሓጎስን እያ እምበር ብልዕን መስተን ኣይኮነትን ኢለና ኣሎ። ኣምላኽ ይመስገን። ሃሌሉያ። ናይ እግዚኣብሔር ሓጎስ ኣብ ልብኹም ኣሎ። ይፍሰስ። Let it flow, let it flow, let it flow. ሃሌሉያ። ማክራ ዳባዳባዳላባ ሲዳ ላባጋዳላባ ሲዳ። የስ፣ መንፈስ ቅዱስ። ዋው። በቲ ዝተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ እታ ተስፋ ድማ ኣይትሕፍርን እያ። ኣሜን። ትስፉዋት ኢና። ሃሌሉያ። የስ። ዳዊት እኮ ከምኡ ኢሉ፣ ኣየ ለውሃት እግዚኣብሔር ኣብ ምድሪ ህያዋን ከም ዝሪኦ እንተዘይኣምንስ ኢሉ ነጥቢ ነጥቢ ገይሩ። ኩሉ ክፉእ እትወው። ለውሃት እግዚኣብሔር ኣብ ምድሪ ህያዋን ከም ትሪኦ እንድሕር ደይኣመንካ ብዙሕ ነገር ክረኽበካ ይኽእል እዩ። ለውሃት እግዚኣብሔር ኣብ ቦትኡ እዩ። ፍቕሪ ኣምላኽ ኣብ ቦትኡ እዩ። ምሕረት ኣምላኽ ኣብ ቦትኡ እዩ። እታ ኣብ ልብና ዝፈሰሰት ፍቕሪ ኣምላኽ ከኣ ኣይትሕፍርን እያ። ክብሪ ንኣምላኽ ይኹን። ሃሌሉያ። ተጓእ ክንብል ኣይሓድገናን እዩ። የስ፣ ፍቕሪ ኣይተቋርጽን እያ። ክብሪ ንኣምላኽ ይኹን። ኣሜን። ንፍቕርስ ብዙሕ ማያት እኳ ኣየጥፍኣን ኢሉ። ፍቕሪ ሓያል እያ፣ ከም ሞት ሓያል እያ። ቅንኣታ ኸዓ ከም ሓዊ፣ ከም ሓዊ ሲኦል ኢልዎ ኣሎ። የስ፣ ንፍቕርስ ብዙሕ ማያት እኳ ኣየጥፍእዋን እዮም። ሃሌሉያ። የስ፣ ጎይታና የሱስ ክርስቶስ ካብቲ ናይ ፍቕሪ ዕላማ፣ ካብቲ ዝዓለሞ ናይ ፍቕሪ ስራሕ መከራ ኣየትረፎን። ክብሪ ንኣምላኽ ይኹን። ናይ ሰባት ምብጫው ምንሻው ኣየትረፎን። ናይ ሰባት ምፍርራሕ ኣየትረፎን። ክብሪ ንኣምላኽ ይኹን። ንሕና እውን ነቲ ዝህበና ዝነበረ ጽቡቕ ናይ ፍቕሪ ጉዕዞ ግብረ መልሲ ስለ ዘይሃብና ንሱ እውን ኣይሓዞን። ሃሌሉያ፣ ኣሜን። የስ፣ ስቐሎ ሸንክሮ እንዳበሉ ኣፍቂሩ ዝተሰቕለ ጎይታ ኣሎና። ሃሌሉያ። ቴንክ ዩ እስኪ ንበሎ። ቴንክ ዩ። እዚ ምንጪ ሓጎስና፣ እዚ ምንጪ ሰላምና። ሃሌሉያ። መንግስቲ ኣምላኽ ብመንፈስ ቅዱስ ሰላምን ጽድቅን ሓጎስን እያ እምበር ብልዕን መስተን ኣይኮነትን ኢለን ኣሎ። እግዚኣብሔር ይመስገን። ሃሌሉያ። ቴንክ ዩ። ባርኸካ ኣለና ጎይታ። ስለቲ ህያው ዝኾነ ቃልካ ተመስገን። ስለቲ ህያው ዝኾነ ቃልካ ተመስገን። ስለቲ ዘይውዳእ ፍቕርኻ ተመስገን። ስለቲ ማእለያ ዘይብሉ ምሕረትካ ኣመስግነካ ኣለና። ምሕረትካ ኣይተወደአን እሞ ጥራስ ዘይጠፍኣና ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እሙን ምዃንካ ዓብዪ ተባሂሉ ተጻሒፉ ኣሎ ጎይታየ። እዚ ክንሓስብ ከለና ልብና ብኣኻ ተስፋ ይገብር። ልብና ብኣኻ ይፍሳህ። ልብና ብኣኻ ይሕጎስ እሞ ተመስገን ንብለካ ኣሎና። እግዚኣብሔር ዓብዪ ሽምካ ነዕብዮ ኣሎና። ኖ በዚ ረፍዲ እዚ እውን እግዚኣብሔር ኣቦ ካብታ ንጸሎት ናባኻ ዘቕናዕናላ መንፈስካ መንጎና ስለ ዝነበረ ነመስግነካ ኣለና። ብመዘምራን ክተገልግለና ስለ ዝጸናሕካ ነመስግነካ ኣለና። ብየሱስ ክርስቶስ ብቓልካ እውን ስለ ተዛረብካና ተመስገን። ብርግጽ a spirit of joy was flowing. Thank you ንብለካ ኣለና። ኣባ በዚ መዓልቲ ዘገልገሉና ንባርኾም ኣለና። የስ መዘምራን ንባርኾም ኣለና። ጸሎት ዝመርሐትና ሓፍትና ንባርኽ ኣለና።